ክስታይ ዘይንገብር ምሕረተኣብ ሓወይ። ኣይተመርዓኹን እንድየ ዘለኹ። ምስ ተመርዓኹ እዛ ሕቶ ፕሮሚስ ክምልሰልካ እየ ሽዑ። ሕጂ ሲ ስለ ሰብኣይ ዘይብለይ። እውይ፣ እንታይ እሞ ክገብር ዕድለይ ካብ ኮነ፣ ኣይ፣ ኣኻይ፣ ኣይ፣ ኣኻይ፣ ኡይ፣ ኣኻይ፣ ተረረረረን፣ ታን፣ ታን። ሓደ ወዲ ኣፍቂርኪ ንበል፣ ብዘይ ብኣኺ ክነብር ኣይክእልን እየ ተዝብለኪ እሞ እንታይ ምበልክዮ? እዋይ፣ ዝያዳ ካብ ዓለም ኣብሊጸ ዝሪኣ ብርሃን ናይ ገዛና መኹርዒተይ ኣደያ። ሽሮ ፈቱ ማለት እየ። ፉርቲ ኣስሊ ሕማቕ ዘይወጻ፣ ግሩም ቅርጻ ኣውሊዐ መወጻ፣ ጓል ኤረይ ጻዕዳ ኣስናና ጸባ። Thank you, thank you. ሰሰን፣ ሰሰን፣ ካብ ህዝቢ ናብ ህዝቢ። ሰላም፣ ከመይ ኣለኹም ዝኸበርኩም ተዓዘብቲ ሰሰን ኢንተርተይንመንት፣ ብፍላይ ድማ ተኸታተልቲ ጥበብ ሰሲና? ከምቲ ልሙድ ኣብዛ መደብ ዝተፈላለዩ ኣጋይሽ ይመጹኹም እዮም። ንሎሚ ድማ ምሳኹም ንኽትጸንሕ ካባኹም ካብ ተዓዘብትና ካብ ቲፎዞና ብዝቐረብኩምለይ ሕቶታት ናባኹም ብጽፈት ክምልሰልኩም ተስፋ እገብር። የቐንየለይ። እምበኣርከስ ናብ ስዒቡ ዘሎ ቀሪብኩምለይ ዘለኹም ሕቶታት ክኣቱ እየ። ቀዳመይቲ ሕቶይ፣ መጀመርያ ሰላም ፉርተይ ናተይ ምቅርቲ፣ ኣነ ኣዝየ ዝፈትወኪ፣ ኣብ ትገብርዮ ስራሕኪ ንፍዕቲ ኢኺ፣ ኣጆኺ በርትዒ። ቀጺለ ሕቶ ኣለኒ፣ ተገዲስኪ መልስለይ፣ ክጽበየኪ እየ ትብለኒ ኣላ። Thank you፣ መጀመርያ የቐንየለይ። ኦኬ፣ ናብተን ሕቶይ ክኣቱ እየ። ፉርተይ ምስ ነብስኺ ኣላልይና፣ ኣበይ ተወሊድኪ ዓቢኺ? የሕዋት ኣለውኺ ዶ? ክንደይ ኣዋልድ ክንደይ ኣወዳት? ንስኺ ኸ መበል ክንደይ ኢኺ ትብለኒ ኣላ። ሳልሰይቲ ሕቶ እውን፣ ካብ ገዛኹም ንመን ትፈትዊ? ካብ ደረፍቲ ሃገርና ንመን ትፈትዊ? ካብ ተዋሳእቲ ኸ ንመን ትፈትዊ? ሞኽስኺ ፉርት ትብለኒ ኣላ። Thank you፣ ፉርቲ ሽኮር። ኦኬ፣ በል እስከ በታ ቀዳመይቲ ክጅምር እየ። ፉርተይ ምስ ነብስኺ ኣላልይና ትብል ዘላ። ኣነ ፍርቱና ክፍላይ ይበሃል። ኣብ ቪላጆ ዝበሃል ገዛውቲ ኣብኡ ተወሊደ፣ ኣብኡ ዓብየ ማለት እዩ። ካልኣይቲ ሕቶ፣ የሕዋት ኣለውኺ ዶ? ክንደይ ኣዋልድ ክንደይ ኣወዳት? ንስኺ ኸ መበል ክንደይ ኢኺ? እወ፣ የሕዋት ኣለውኒ። ኩልና ሸሞንተ ኢና። ሽዱሽተ ኣወዳት፣ ክልተ ኣዋልድ ኢና። ኣነ ኸኣ መበል ሻድሸይቲ ኣለኹ ማለት እዩ። ሳልሰይቲ ሕቶ ናይ ፎርቱና ማለት እዩ። ካብ ገዛኹም ንመን ትፈትዊ? እዚኣስ ከይትበኣስኒ። ካብ ገዛና ንኹሎም ብማዕረ እየ ዝፈትዎም። ካብ ደረፍቲ ሃገርና ኸ ንመን ትፈትዊ? እዋይ፣ ደረፍቲ ሃገርና ብሓፈሻ ስነ ጥበባውያን ሃገርና ተዋሳእቲ ይኹን ደረፍቲ ብምሉኦም ኣዝዮም ንፉዓትን ብቕዓት ዘለዎም ደረፍትን ተዋሳእትን እዮም ዘለዉ ኣብ ሃገርና። በብናቶም ጽባቐን ደረጃን ኣለዎም። ግን ከምዚ ክሰምዖ ከለኹ ደስ ዝብለኒ ደራፋይ ኣነ ተመስገን ገብረስላሴ ጣኒቆ ይፈትዎ ማለት እዩ። ኣብኣ ከላ እውን ካብ ተዋሳእቲ ኸ ንመን ትፈትዊ? ከምዚ ቀዲመ ዝበልኩኺ እዩ። ግን ክትሪኦ ከለኻ ደስ ትብለካ ተዋሳኢት ወይ ክሪኣ ከለኹ ደስ ትብለኒ ተዋሳኢት ሲዶን ረድኢ ማለት እዩ። ንሲዶን ብጣዕሚ እየ ዝፈትዋ። ኦኬ፣ እሞ ፉርቲ ሽኮር ሕቶታትኪ ተመሊሰን ኣለዋ። ኮንፊደንስኪ ብቕዓትኪ ካብ መን ወሪስክዮ? ስነ ጥበበኛታት ኣለዉ ድዮም ኣብ ስድራኹም? ይብለኒ ኣሎ፣ ሽም የብላን። እዋይ፣ መጀመርያ ኮንፊደንስ ብቕዓት ኣለኪ ኢልካኒ ወይ ኣለኪ ኢልክኒ። Thank you፣ ብጣዕሚ እየ ዘመስግነኩም። ካብ መን ወሪስክዮ ትብል ከኣ፣ ስነ ጥበበኛታት ኣብ ገዛና የለውን፣ በይነይ እየ። ምናልባት ግን ሓወይ ኣሎ ምናእሰይ፣ ንሱ ቁሩብ ደርፊ ገለ ይፈታትን እዩ። ምናልባት እሱ ሕጂ ብድሕረይ ስነ ጥበበኛ እንተኾነ እምበር ኣብ ገዛና የብልናን፣ በይነይ እየ። ሕራይ፣ ሳልሰይቲ ሕቶ ክሰግር እየ። ኩሉ ፊልምታትኪ ርእየ እየ። ተዋሳኢት እንተዘይትኾኒ እንታይ ምኾነት ፉርቲ? ካልእ ነገር ክትኮንዮ ትደልዮ ኣሎ ዶ? ወይ ቆልዓ ከለኺ እንታይ ክትኮኒ ትደልዪ ኔርኪ? ቀንዴል ካራሜላ። Thank you ቀንዴል ሓፍተይ። ተዋሳኢት ተዘይከውን ነይረ፣ በታ ድሒራ ዘላ ሕቶ ክጅምር እየ። ቆልዓ ከለኺ እንታይ ክትኮኒ ትደሊ ነርኪ ትብል ሕቶ ብትኽክል ማለት እዩ። ከምዚ ሰብ ነናቱ ሕልሚ ኣለዎ ገለ። ካብ ብንእሽተይ ከኣ ኣነ ቆልዓ ከለኹ ዝፈትዎ ስነ ጥበብ እዩ ነይሩ። ተዋሳኢት ክኸውን ብጣዕሚ እዩ ዝብህግ ነይረ። ብትኽክል ኣትየ ኣለኹ፣ ጌና ኣብ ጀማሪት እየ ዘለኹ፣ ግን ብትኽክል እቲ ናይ ጥበብ ስራሕ ረኺበዮ ወይ እውን ኣትየ ኣለኹ ክብል እኽእል እየ። እንተዘይከውን ነይረ፣ ኩሉ ግዜ ከዓ ድሌታትካ ደይክትረኽቦም ስለ ትኽእል፣ እንተዘይከውን ነይረ ግን መምህር ምኾንኩ ነይረ። መምህር ብጣዕሚ እየ ዝፈቱ። ፕላስ ከዓ ሰኣሊት ከዓ ምኾንኩ። ከምዚ ዝተፈላለየ ዓድታት፣ ዝተፈላለየ ቅርስታት፣ ኣብ ዝተፈላለየ ቦታታት ከይድካ ፍሉይ ፍሉይ ቦታታት ምስኣል ደስ ዝብለኒ እዩ። ከምኡ ከዓ ምኾንኩ ነይረ ማለት እዩ። ቀንዴል ሓፍተይ ተመሊሳ ትኮን መልስኺ ተስፋ ገብር። ንኹሉ እትገብርዮ ስራሓት፣ ፊልም፣ ኣቕራቢት መደብ፣ ደርፊ፣ እቲ ግዜ ከመይ ኢሉ ይኣኽለልኪ? ሊያ ካሕሳይ። ሓቅኺ ሊያ ሓፍተይ፣ ቴንክ ዩ። እወ፣ ኩሉ ግዜ ጥበብ ከቢድ እዩ። ዋላ ተዋሳኢ ጥራይ ኮንካ እውን ብዙሕ ግዜ ዝሓተካ፣ ብዙሕ ሳክሪፋይስ ዝሓተካ። ብኸመይ የመሓድሮ ነዚ ሰለስቲኡ ከዓ ደሓን እዩ። ከምዚ ትፈትዎ ተኾንካ ንሓደ ሞያ ደሓን እዩ። ከምዚ ትፈትዎ ተኾንካ ንሓደ ሞያ ሓሓደ ግዜ እውን ኣይርዳእካን እዩ። ክንደይ ግዜ ወስደልካ ገለገለ። ግን ክሰርዖ ከለኹ ነቲ መደብ ልክዕ ኣብ መደባት ትገብረለይ ይፈልልየ። ሎም ናይ ተዋስኦ ተሃሊኒ ጽባሕ ናተይ ሾው የዳሉ፣ ናይ ደርፊ ተሃሊኒ ከዓ ከምኡ ማለት እዩ። ኩሉ እቲ ሓሳባት ግን ብሓንሳእ እየ ዘበግሶ። በዚ ድራማ እንዳሰራሕኩ እሳ ሰሪሐ ውድእ ምስ ኣበልኩ ልክዕ ናብቲ ናተይ ሾው ኣትየ ናተይ ስራሕ ይውድእ፣ ብድሕሪኡ ናብ ደርፊ ኸይድ፣ ከምኡ እንዳበልኩስ ይሰርሖ ማለት እዩ። ደሓን እዩ፣ ተፈቲኻዮ ከዓ ኣይርዳእካን እቲ ግዜ። ራብዐይቲ ሕቶ ክሰግር እየ። ፉርቲ ጽብቕቲ፣ መጀመርያ ሙሉእ ዕድመን ጥዕናን ይምነየልኪ። ኣሜን ንኹላትና። ቀጺለ ደስ ኢልኪ መደብ ዝሓዝክያ ኣዳላዊት ክትኮኒ ወይ እውን ክትዋስኢ እሞ ናይ ኣጋጣሚ ኮይኑ ድማ ዝሓመምክላ መዓልቲ ኣላ ዶ? ወይ ብፍሉይ ትዝክርያ መዓልቲ ኣላ ዶ? ትብለኒ ኣላ ፍሮይኒ። ጽቡቕ ሕቶ እዩ ፍሮይኒ ሓፍተይ። ደስ ኢልኒ መደብ ዝሓዝክዋ ወይ ከም ኣዳላዊት ኮይነ ብሙሉእ ስራሕተይ ሓቂ ዘረባ ብጣዕሚ ደስ ኢልኒ እየ ዝሕዞ፣ ወላ ኮምፈርት ተሰሚዕኒ እዩ ድሕዞ፣ ደስ ብለኒ መዓት እዩ። ኣሎ ግን ክትመርሕ ከለኻ ሓደ ግዜ ትፈትዎ መዓልቲ ወይ እውን ተሓጒስካ ትመርሓ መደብ ኣላ። ኣብ ቀረባ ግዜ መበል 30 ዓመት ጽምብል ናጽነት ኤርትራ ኣብ ናተይ ሾው ዘካየድኳ ምስ ገዳይም ስነ ጥበባውያን ሃገርና ውዒለ። እታ ሾው ብጣዕሚ እየ ዝፈትዋ፣ ደስ ኢልኒ ተሓጒሰ ዝገበርኳ መደብ ማለት እዩ። ልዕሊ ኩሉ ምስቶም ገዳይም ስነ ጥበባውያን ሃገርና ብምውዓለይ ማለት እዩ። ቴንክ ዩ። ናይ ኣጋጣሚ ኮይኑ ዝሓመምክላ መዓልቲ ኣላ ዶ ወይ ትዝክርያ መዓልቲ ኣላ ዶ ክትዋስኢ ከለኻ ትብለኒ ኣላ? ወይ ኣምላኽ ይመስገን ደሓን እየ። ክዋሳእ ከለኹ ብሕማም ዘቋረጽክዎ ስራሕ ክሳብ ሕጂ የብለይን ማለት እዩ። ተመሊሳ ትኸውን ፍሮይን ሓፍተይ። ናተይ ሕቶ ኣይኮነትን። ሓንቲ ደርፊ ካብ ናይ ነፍስሄር ስነ ጥበባዊት ማማ ጸሃይቱ በራኺ ስታር ኤርትርያ ብድምጽኺ ኣስምዕና። እዚ ጎረቤተይ ጻዕዳ ትግርኛ ኣይሰምዕን እዩ፣ ግን ናይ ማማ ጸሃይቱ ይሰምዖ። ንትገብርለይ ኣቐዲመ ይመስግነኪ ፈቱ። ሽኩረን ካብ ብጣዕሚ ዝፈትወኪ ዘድንቐኪ ወዲ የማነ ካብ ስደት። ቴንክ ዩ ወዲ የማነ ሓወይ። ደሓን ፍትነሉ በል ተሰሚዕዎሲ ሰምዖ ድዩ ናይ ብሓቂ? በል ክፍትነሉ እየ። ናይ ማማ ጸሃይቱ ደርፍታት ሓራይ ደሓን ሓንቲ ኣብ ርእሰይ መጺኣትኒ ዘላ። መጀመርያ ፍቕሪ ኣብ መን ተጀመረ? እኹይ ኣዳምን ሄዋንን ዓለም ምስ ተፈጥረ፣ እኹይ ኣነን ከይፈለጥኩ ኣብ ልበይ ሓደረ። እውይ እንታይ እሞ ክገብር ዕድለይ ካብ ኮነ፣ ኣይ ኣኻይ ኣይ ኣኻይ ኡይ ኣኻይ ተራራራራን ታንታን። ወዲ የማነ ሓወይ ሰሚዕዋ ኾን ተስፋ ገብር። ኮል ግሎባል ኤርትርያን ንዓዲ ማለት ናባና ንምድዋል እቲ ዝበለጸ ምዃኑ ሰሚዕኩም ዶ? ኣነ ብወገነይ ሰሚዐ። እሞ ኩላትኩም ኣሕዋተይ፣ ፈተውተይ ኤርትራውያን፣ ተቐማጦ ሃገረ ኖርወይ ተጠቀሙሉ ያኣኸ። ከም ትዓግቡ ርግጸኛ እየ። ምኽንያቱ ብሓንቲ ሲም ካርድ ንኹሉ ኣገልግሎትኩም ምጥቃም ይከኣል። እሞ እንታይ ንጽበ ኣለና? ኣብዚኣ ጥብቆ ብምጥዋቕ ዓሚል ንኹን፣ ወይ ድማ ንዝያዳ ሓበሬታ ወይ ሕቶ ኣብዚ ቁጽሪ ቴሌፎን ንደውል። ማይኮል ግሎባል ኤሪትሪያን ብሉጽ ምርጫ። ፉርቲ ሽኮር፣ ናይ መጀመርያ ስራሕኪ እንታይ ትብል ነይራ? ምስ በዓል መንከ ሰሪሕክያ? ሽዑ ዝነበረ ስምዒትከ ትዝክርዮ ዶ ኣቤል? እወ፣ ናይ መጀመርያ ስርሐይ በድለኒ ትብል ፊልም እያ ነይራ። ሽዑ ዝነበረ ስምዒት ከኣ ሓድሽ ኢኻ፣ መጀመርያኻ እዩ፣ ክቱር ህርፋን ናይ ስራሕ ኣሎ፣ ክትዋሳእ ትደሊ ገለ። ስለዚ ክሰርሓ ከለኹ ነታ ስራሕ ብጣዕሚ ደስ ኢላትኒ ዝሰራሕክዋ ስራሕ እያ። ከም ፕሎት ከም ስራሕ ከኣ ጽብቕቲ ሓሳብ እያ። ይፈትዋ እያ እታ ስራሕ፣ ቀዳመይቲ ስራሐይ ማለት እዩ። ፉርቲ፣ ድምጽኺ ደስ በሃሊ እዩ። መዝሙር ወይ ደርፊ ፈቲንክሉ ትፈልጢ ዶ? ኣስምዕና እባ ኣልጋ። ኦኬ፣ እወ። መጀመርያ የቐንየለይ፣ ጥዑም ድምጺ ኣለኪ ኢልካኒ፣ ብጣዕሚ እየ ዘመስግነካ። መዝሙር ወይ ደርፊ ፈቲንክሉ ትፈልጢ ዶ? መዝሙር እኮ ፈቲነሉ ኣይፈልጥን እየ። እንድዒ ብሕጂ ክሓስበላ እየ እምበር፣ እስካብ ሕጂስ ኣይፈተንኩሉን ዘለኹ። ደርፊ ግን ፈቲነሉ እፈልጥ እየ። ሓንቲ ስራሕ ኣላትኒ፣ ምናልባት ኣይረኣኻያን ክትከውን ትኽእል ኢኻ። ሓንቲ ስራሕ ኣላትኒ ደርፊ ማለት እዩ። ፈቲነሉ ይፈልጥ እየ ደርፊ። ንብሕጂ እውን ጌና ኣብ መደብ ኣለኩ ንክደርፍ። መጀመርያ ሰላም ንዓኽን ንሰሰንን ከምዚ ገይሮም ብምዕዳሞም። ካብ ስነ ጥበበኛታት ሃገርና ንዓኺ ኣብነት ወይ ሞዴል ዝኾነ መን እዩ? ናብ ስነ ጥበብ ብኸመይ ኣቲኺ? ደርፊኸ ክትቅጽልዮ መደብ ኣለኪ ዶ? ኣብ ስራሕኪ ዓወት ይምነየልኪ። Love you so much ፉርቲ። ቴክኖሎጂ። Thank you, thank you ቴክኖሎጂ። ካብ ስነ ጥበበኛታት ሃገርና ሞዴል ንዓይ ዝኾነ ወይ ዝኾነት፣ እዋይ፣ እንድዒ እዚኣስ ዘኪረያ ወይ ሓሲበያ እውን ኣይፈልጥን እየ። ወላ ኣርት ክጅምር ከለኹስ ኩሉ ግዜ ሞዴልካ ማለትሲ ብንእሽተኻ ከለኻ ትፈትዎ ተዋሳኣይ ገለ ማለት እንድዩ። ብሙሉኦም እየ ተዋሳእቲ ሃገርና ዝፈትዎምን ዘፍቅሮምን ማለት እዩ። ግን ተዋሳኢት ከለኹስ ኣነስ ናይዚ ሞዴል እዚ ወይ ናይዛ ሞዴል እዚኣ እንዳረኣኹ ከምኣ ክኸውን እየ ኢለ ሓሲበ ዝፈልጥ ተዋሳኣይ ወይ ተዋሳኢት የብለይን። ሞዴል ናተይ ውሽጣዊ ሕማም እዩ። በቃ ውሽጠይ ናተይ ሞዴል። ኦኬ፣ ናብ ስነ ጥበብ ብኸመይ ኣቲኺ? ኦኬ፣ ናብ ስነ ጥበብ ክኣቱ ከለኹ በዚ ኣጋጣሚ እዚ ወላ ነቲ መጀመርያ ክትጅምር ከለኻ ዝገበረልካ ሰብ ኣብ ስራሕካ ኣይትርስዖን ኢኻ። እንድዒ ኣነስ ኣይርስዖን እየ። ኣርሴማ ትበሃል ነይራ ጓል ገዛውተይ። መጀመርያ ከምዚ ስነ ጽሑፍ ገለ ይፈታትን ነይረ። ሳክት ህርፋን ስለ ዝነበረኒ እምበር ጽሑፍ ኣይኮን ነይሩ ኣሰራርሓ፣ ግን ይፈታትን ነይረ። ክኣቱ ህርፋን ስለ ዝነበረኒ ናብ ኣርት ግን ንሳ ኸኣ ባህሊ ገለ ስለ ትነጥፍ ነበረት። ከምዚ ኢለ ኣለኒ ጽሑፍ እሞ ምስ መን ክተራኽብኒ ትኽእሊ? ክሰርሕ ደልየ፣ ክዋሳእ ደልየ ገለ ኢለያ። ካብኡ ናብ ኤፍሬም ካሕሳይ ወዲ ኳዳ እሞ ደይትኸዲ ገለ ትብለኒ። ኣነ ሽዑ ኣይፈልጦምን እየ ነይረ ንኹሎም። ሓራይ መውሰድን ኢለያ ትወስደኒ። ካብኡ ንቢንያም ጉርማጅ ወይ ቢንያም መሓሪ ተራኽበኒ። ቢንያም ከኣ ናብ ወዲ ኳዳ ኣራኺብኒ። በዚ ኣጋጣሚ እዚ ንቢንያም ኣርሴማን ብጣዕሚ እየ ዘመስግኖም። ቢንያም ስነ ጥበበኛ ቢንያም መሓሪ ማለት እዩ። ኣብታ ክላስ ምስ ኣተኹ እየ ሽዑ ኤፍሬም ካሕሳይ ወዲ ኳዳ ናብዛ ናተይ ክላስ ትኣትዊ ኢሉኒ። ኣብኣ ኣትየ እቲ ዕድላት ናይ ጥበብ ክረኽቦ ፈቲነ። ክሳብ ሕጂ እውን ብኡ ዝመጸ ምብጋሴ ኣብዚ በጺሐ ዘለኹ ደረጃ በጺሐ። በዚ ኣጋጣሚ እዚ እውን ንኤፍሬም ካሕሳይ ወዲ ኳዳ ብጣዕሚ የመስግኖ ማለት እዩ። በታ ክላስ እየ ጀሚረ ኣርት። ኦኬ፣ ደርፊኸ ክትቅጽልዮ መደብ ኣለኪ ዶ? ያ፣ ብትኽክል ደርፊ ክቕጽሎ መደብ ኣለኒ። ኣብ ቀረባ ግዜ ኸኣ ሓንቲ ስራሕ ሒዘ ክመጽእ ተስፋ እገብር። Thank you ቴክኖሎጂ ሓወይ፣ ተመሊሳ ትኾን ሕቶኻ። ጋዜጠኛ ዲኺ ማለት ብትምህርቲ? ምኽንያቱ ኣዚኺ ተላቢስኪ ኣለኺ ድንግለይ። ጋዜጠኛ ኣይኮንኩን፣ ማለት ብትምህርቲ ኣይኮንኩን መጺኤዮ። በቃ ጋዜጠኛ ኮይነ ዝኣተኹሉ ወይ ከም መራሒት መደብ ኮይነ ዝመጻኹሉ ንፈለማ ግዜ ኣብ ሽንግርዋ እየ መጺኤ። ንሱ ኸኣ ከምዚ ክትመርሒ ትኽእሊ ዶ ተባሂለ ተፈቲነ ኣትየ። ደሓን ዝኾነ ኣቀራርባ ኸኣ ኣቕሪበ ክብል እኽእል እየ። ክሳብ ሕጂ ግን ብትምህርቲ ኣይኮንኩን መጺኤዮ፣ ብተመኩሮ እዩ ክበሃል ዝከኣል። ግን ኩሉ ግዜ ብተመክሮ መጺኻዮ ማለት ትምህርቲ ክትሕውሰሉ የብልካን ማለት ኣይኮነን። ዋላ ደሓን ዝኾነ ፈተነ ተፈተንካ ካብ ሓዝካዮ ግን ጽቡቕ ጌርካ ክትሰርሓሉ ስለ ዘለካ ኣብ ቀረባ ግዜ ብመደብ ሒዘዮ ኣለኹ ንትምህርቲ ብዕምቆት ክፈልጦ ነቲ ስራሕ ማለት እዩ። ኦኬ ድንግለይ፣ ተመሊሳ ትኾን ሕቶኻ። ዝቕጽል ሕቶ፣ ፉርቲ ሽኮር ብጣዕሚ ዘድንቐኪ ንፍዕቲ ተዋሳኢት ኢኺ። የቐንየለይ፣ ቴንክ ዩ። ናብ ሕቶይ ክኣቱ፣ ሓንቲ ናይ ኣዴና ቅድስተ ቅዱሳን ድንግል ማርያም መዝሙር ዘምርለይ። ካልኣይ፣ ካብ ተዋሳእቲ ሃገርና ንመን ተድንቒ? ሓደ ካብ ወዲ፣ ሓደ ካብ ጓል፣ ሓንቲ ካብ ጓል። ተገዲስኪ መልስለይ። ዕድመን ጥዕናን ይሃብኪ ፈጣሪ። ከባሪ ፍስሃ። ኣሜን። ከባሪ ሓወይ፣ ንኹላትና ዕድመን ጥዕናን ይሃበና። ቴንክ ዩ መጀመርያ። ቀጺለ ሓንቲ ናይ ቅድስቲ ቅዱሳን ድንግል ማርያም መዝሙር። ሓራይ ፍትነትከ ከባሪ ሓወይ ሓንቲ። ድንግለይ ኣደ ፍቕሪ፣ ጸሎታ ምሕረት ይዛሪ፣ ዝዕቆበላ ጽላለይ፣ ዋሕሳ ነዛ ነብሰይ። ድንግለይ ኣደ ፍቕሪ፣ ጸሎታ ምሕረት ይዛሪ፣ ዝዕቆበላ ጽላለይ፣ ዋሕሳ ነዛ ነብሰይ። ሚዛን ኣበሳይ ከቢዱ፣ ከሰስተይ ክወናወኑ፣ ኣጽሊላትለይ ብፍቕራ፣ ሕፍንቲ ግብረይ ረዚኑ፣ ባህጊ ጸላተይ በኒኑ፣ በቒዐ ንህይወት ክብሪ፣ ሕልፊ ኣለዎ ኪዳና፣ ዘይነጽፍ ምሕረት ይዛሪ፣ ድንግለይ ኣደ ፍቕሪ፣ ጸሎታ ምሕረት ይዛሪ፣ ዝዕቆበላ ጽላለይ፣ ዋሕሳ ነዛ ነብሰይ። ከባሪ ሓወይ፣ ንእሽተይ ዓጊብካ ክትከውን ተስፋ እገብር። ካልኣይ፣ ካብ ተዋሳእቲ ሃገርና ንመን ተድንቒ? ሓደ ካብ ወዲ፣ ሓንቲ ካብ ጓል ይብለኒ ኣሎ። ናይ ጓል እኳ ዓንተወይ መሊሰያ ነይረ፣ ሲዶን ረድኢ ኢለ። ናይ ወዲ ኸኣ፣ ኣብ ወደት ሃገርና ኸኣ ኩሎም ከኣ ኣዝዮም ብሉጻት እዮም። ግን ኣነ ብፍሉይ ዝፈትዎ ተዋሳኣይ ኣሎ፣ ማለት ደስ ዝብለኒ በተሓሳስብኡ፣ ብርእሱ ገለ ማለት እዩ። ሳንዲያጎ፣ ሳንዲያጎ ብጣዕሚ እዩ ዝፈትዎም ተዋሳኣይ። ደስ ዝብለኒ ናይ ሳንዲያጎ ኸኣ ናቱ ተሓሳስባ፣ ኩሉ ነገራቱ ማለት እዩ። ብጣዕሚ እዩ ዘድንቖ ርእሱ ናይ ሳንዲያጎ ማለት እዩ። ፉርቲ ኣድናቖተይ ክገልጸልኪ፣ proud of you፣ ሩቲ፣ ሩቲ ትብለኒ ኣላ። ቴንክ ዩ ሩቲ ሓፍተይ። ፉርቲ ጽብቕቲ፣ ዕድመን ጥዕናን ይሃብኪ። ኮኾብ የማነ፣ ኣዝየ ደመስግነኪ። ኣሜን ንኹላትና። ነደይ ብጣዕሚ እየ ናፊቐያ። ሓንቲ ደርፊ እባ ድረፍላ። ስምረት ካብ ዱባይ። ኦኬ። ሓራይ፣ ሎማዓንቲ እኮ ደራፊት እየ ተቐይረ ዘለኹ። ጽቡቕ ደሓን፣ ጸገም የለን። ነዴታትና እኮ ኣዝዩ ብዙሕ ደርፍታት ተደሪፉ እዩ። በዛ ኣጋጣሚ እዛ ስምረት ሓፍትና ሓቲታታ ዘላ ሕቶ ድማ ንኽብሪ ኩለን ኣዴታትና፣ ስምረት እውን ነዴኺ ናፍቖትካ ከተውጽላ ሓንቲ ደርፊ ክፍትን እየ በሊ። ናይ ካሕሳይ በርሀ ዝያዳ ካብ ዓለም ትብል ደርፊ ንእሽተይ ከስምዓልኪ ክፍትን እየ ማለት እዩ። ዝያዳ ካብ ዓለም ኣብሊጸ ዝሪኣ ብርሃን ናይ ገዛና መኹርዒተይ ኣደያ። ኣደይ መኹርዒተይ ብርሃን ናይ ገዛና መቐረት ሲነሉ ኣደይ ብድሕሬኺ ናብራና ቀራቢት መኣዲ ብርሃን ናይ ገዛ ዘይፍለያ ዕላል። ኣደይ ኣደያ ናደይ ኣደያ ናይ ብሓቂ ሓላል። ሃይ ስምረት ሓፍተይ፣ ንእሽተይ ሰሚዐኪ ክትኮኒ ተስፋ ገብር፣ ኣስተማቒርኪ ክትኮኒ። ኣጎር ብዓይነቱ ዝተፈለየ 100 ፐርሰንት ዝተጸቕጠ ባህርያዊ ዘይቲ ሻምፖ ኮንዲሽነር ቀሪቡ ኣሎ። ኣጎር ካብ 14 ባህርያዊ ዘለዎም ፍርያት ዝተሰርሐ ስለ ዝኾነ ኣብ ጨጉርና መስተርሆት ክፈጥር እዩ። ኩሉ ግዜ ምርጫኹም ኣጎር ሻምፖ ይኹን። ፍርያት ኣጎር ክትጥቀሙ ምስ ትደልዩ በዚ ቴሌፎን ክትውከሱ ትኽእሉ ወይ ድማ ኣብ ዌብሳይትና ኣቲኹም ኣድራሻና ወሲድኩም ክትእዝዙና ትኽእሉ ኢኹም። ፉርቲ ንፍዕቲ፣ ርእሰ ተኣማንነት ድማ ገለ ዓይነት። በጥራም ዲኺ? ሕሩይ ረድእ። መጀመርያ ቴንክ ዩ ሕሩይ ሓወይ፣ ቴንክ ዩ። በጥራም ዲኺ? ዋይ እንዴ፣ በጥራም ዶ ክኸውን? ኣታ ትስእለን ዘለኻ ሳይሞን ሓወይ፣ በጥራም ድያ ኣነ ከመይ? ሚኪ። እዚኣስ በጥራም ኣይኮንኩን፣ ኣነስ ደሓን እየ፣ በጥራም ኣይኮንኩን። ሕውስቲ እየ ማለት ሲ ምስ ዝቐረብክዎ ሰብ ተሓዊሰ ቀልጢፈ እየ ዝሕወስ፣ ቀልጢፈ ከዓ የዕልል ዝፃወት ማለት እዩ። በጥራም ኣይኮንኩን። ፉርቲ ኣናውሰር፣ ጋዜጠኛ፣ ተዋሳኢት፣ ደራፊት፣ ካብ ኩሉ ኣየናይ ኢንጆይ ትገብርዮ? እዚ ኩሉ ብትምህርቲ ድዩ ብተመክሮ? ትርሓስን በብዘለናዮ። ቴንክ ዩ ትርሓስ ሓፍተይ። እወ፣ ካብዚ ኩሉ ኢንጆይ ዝገብሮ ደስ ዝብለኒ ምውሳእ እዩ። ብጣዕሚ ምውሳእ ዝፈቱ፣ ካብ ብንእሽተይ እውን ዝብህጎ ዝነበርኩ እውን ደስ ዝብለኒ ሞያ ምውሳእ እዩ። ክሰርሕ ከለኹ ኢንጆይ ዝገብሮ ከዓ ተዋስኦ ብጣዕሚ ስለ ዝፈቱ ምውሳእ ማለት እዩ። መደብ ፉርቲ ሾው ፕሊስ ቀጽልዮ። ዳኒ ዲኖ። ቴንክ ዩ ዳኒ ሓወይ። ፉርቲ ሾው ክቕጽል እየ። ገና ብዙሕ ስርሓት ኣለኒ። ኣይተቋርጽን እያ፣ ቀጻሊ ሳላ። ኣብ ህይወትኪ ዘይትርስዕያ መዓልቲ፣ ንግሆ ትስእ ኢልኪ ክትርእዮ ትደልዪ ነገር፣ ሓደ ወዲ ኣፍቂርኪ ንበል፣ ብዘይ ብኣኺ ክነብር ኣይክእልን እየ ተዝብለኪ እሞ እንታይ ምበልክዮ? ትፈትወኪ ርግኣት ትእዛዝ። ዋይ፣ ብርቱዓት እየን ርግኣት ሓፍተይ ሕቶታትኪ። እዋይ፣ ኣብ ህይወትኪ ዘይትርስዕያ መዓልቲ? በታ ካልኣይቲ ሕቶ ክጅምር እየ። ንግሆ ትስእ ኢልኪ ክትርእዮ ትደልዪ ነገር? ኣነ ንግሆ ትስእ ኢለ ክርእዮ ዝደሊ ነገር፣ ከምዚ ብፍላይ ፈለማ ርኽብ ዘበልክዎ ሰብ ብሓጎስ ወይ ከዓ ፍሽኽ ኢሉ ክጸንሓኒ ደስ ይብለኒ። ሕጉስ ሰብ ክርኢ ደስ ይብለኒ ንግሆ ክትስእ ከለኹ። ሓደ ወዲ ኣፍቂርኪ ንበል፣ ብዘይ ብኣኺ ክነብር ኣይክእልን እየ ተዝብለኪ እሞ እንታይ ምበልክዮ ትብል ሕቶ ኸዓ፣ ፍቕሪ ጥዑም እዩ እኮ፣ ግን እሱ ጥራሕ እንድሕር ዝፈትወኒ እንተኾይኑ፣ ኣፍቂረዮ እንተኾይነ ኣነ ልክዕ እሱ ምስ ሓተተኒ እንድሕር ኣነ ኣብ ሓሳበይ ተጸኒሑ እቲ ሰብ እንተፍቂረዮ ብትኽክል ወላ ሓንቲ ዓይነይ ኣይሓስበሉን እየ፣ ኦኬ ምበልክዎ ነይረ። ዘየፍቅሮ እንተኾይነ ግን ንሱ ስለ ብዘይ ብኣኺ ክነብር ኣይክእልን እየ ዝበለኒ፣ ምሻሎ ኣይምተቐበልክዎን ነይረ ማለት ሲ ምሓገዝክዎ፣ ግን ብዘይ ብኣይ ክነብር ከም ዝኽእል። በይንኻ ተፍቂርካ ከዓ ትርጉም የብሉን። ናይ ክልተ ሰባት ፍቕሪ ይጥዕም ኩሉ ግዜ ክቕጽል እንተኾይኑ ገለ ማለት እዩ። ፉርቲ፣ ዓርክኺ ክኾነኪ ትደልዮ ከመይ ጠባዩ ክህልዎ ኣለዎ? እንታይ እታ ዝዓበየት መምዘኒቱ? ኦኬ። ከመይ ጠባዩ ክህልዎ ኣለዎ? ጠባዩ ማለት ሲ ጽቡቕ ክኾነልካ እንዲኻ ትደሊ። ዝኾነ ንዓኻ ትብሎ ሰብ ሲ ናተይ ትብሎ መናብርትኻ ሕማቕ ዝኾነ ጠባይ ክህልዎ ኣይትደልን ኢኻ። ግን ደሓን ምልሳ ክፍትን እየ ቁሩብ። ኣነ እቲ ናተይ ዝብሎ ሰብ፣ ሓደ ኣምላኽ ዝፈርሕ፣ ፍርሃት እግዚኣብሔር ዘለዎ፣ ልቦና ዘለዎ፣ ልዕሊ ኩሉ ከዓ ሰብ ዘኽብር፣ ክብረት ሰብ ዘለዎ ሰብ ብጣዕሚ እየ ዝፈቱ። እንታይ እታ ዝዓበየት መምዘኒቱ ትብል ከዓ፣ ኣነ ኣፍቃሪ እየ ዝብሎ ሰብ ዝዓበየት መምዘኒቱ ፍቕሪ እያ ንዓይ። ብጣዕሚ ፈቃር ክኸውን ኣለዎ። እንተፍቂርኒ ብድሕሪኡ እምነት ክህልዎ ኣለዎ፣ ክብረት ክህልዎ ኣለዎ ኣባይ። ልዕሊ ኩሉ ግን ዝዓበየት መምዘኒቱ ንዓይ ፍቕሪ እያ። ኦኬ፣ ተመሊሳ ትኮን ተስፋ እገብር። ካብ ኣዝመራ ተኽለኣብ፣ ትፈትውያ ከተማ ወይ ገጠር፣ ትፈትውዮ መግቢ፣ ዝስተ። ኦኬ፣ ዝፈትዋ ከተማ፣ ኩለን ከተማታት ናይ ሃገርና ብጣዕሚ ጥዑማትን ደስ ዘብል ክሌማ ኩሉ ነገር ማለት እዩ። ናይ ኤርትራ ከተማታት ብጣዕሚ ፍቱዋት ዝኾና ከተማታት እየን። ኣብኡ ምስ ከድኩ ዝያዳ ዝፈኹሰኒ ወይ ከዓ ደስ ዝብለኒ ከተማ ንዓይ ግን ከረን እያ። ከረን ብጣዕሚ እየ ዝፈትዋ። ኣብኡ ምስ ከድኩ ደስ ትብለኒ ከተማ እያ ንዓይ። ትፈትውዮ መግቢ መስተ? ዝፈትዎ መግቢ ከዓ ከም ቀዳማይ ሽሮ እዩ ንዓይ። ሽሮ እፈቱ ማለት እየ። ከም ካልኣይቲ ኮይኑ ከዓ ፓስታ ገለ መሳሊ ደስ ይብለኒ እዩ። ዝስተ ከዓ ማይ ብጣዕሚ እየ ዝፈቱ። ማይ ይፈቱ እየ። ተወሳኺ ከዓ ልስሉስ መስተታት ይፈቱ ማለት እዩ። ኣብ ስነ ጥበብ ኤርትራ ኣብዘን ዓውድታት ተድንቕዮ ስነ ጥበባውያን ከይሓባእኺ መልስለይ። ተድንቕዮ ተዋሳኣይ ናይ ሃገርና፣ ደራፋይ ናይ ሃገርና፣ ደራሳይ፣ ገጣማይ፣ ዘያማይ፣ ተራኻይ። በጃኺ ፉርቲ መልስለይ። እዋ ተድንቕዮ ተዋሳኣይ ናይ ሃገርና ዓንቶይ መሊሰያ ነይረ፣ ሳንዲያጎ እዩ። ደራፋይ ናይ ሃገርና እውን ከምኡ ጣኒቆ እየ ዝፈትዎ። ደራሳይ ጀማል ሳልሕ፣ ገጣማይ ኣኽሊሉ ተስፋጽዮን፣ ሕደማ ናይ ግጥሚ ማለት እዩ። ዘያማይ እውን ከምኡ ኣኽሊሉ ተስፋጽዮን ደስ ዝብለኒ። ተራኻይ ከዓ ተኽሊት ገብረኪዳን ደስ ዝብለኒ ክትርኽ ከሎ። ተዋሳኣይ ተኽሊት ገብረኪዳን። ተመሊሳትካ ክትኸውን ተስፋ እገብር። ፍሽኽታኺ ኣዝየ ዝፈትዎ፣ ኩሉ ግዜ እባ ፍሽኽ በሊ ይብለኒ ኣሎ መርሃዊ ካሕሳ። ቴንክ ዩ መርሃዊ ሓወይ። ደርፊ ሒዝኪ ክትመጽና ንጽበ፣ ግን ዶንጊኽና። እንታይ እዩ እቲ ጸገም? ዊንታ መልኣከ። ቴንክ ዩ ዊንታ ሓፍተይ፣ ሓቅኺ ኢኺ። ደርፊ ዶንግየ ኣለኹ። እቲ ጸገም ከኣ ከምዚ ኩሉ ግዜ ስራሕ ትሰርሖ ከለኻስ መጀመርያ እስኻ ክትዓግበሉ ኣለካ። ሓደ ተዓዛቢ ናትካ ክዓግበልካ ተኾይኑ ማለት እዩ። ኣነ ከኣ ክሳብ ሕጂ መደንጉየ ከኣ ዝዓግበሉ ስራሕ ስለ ዘይረኸብኩ እየ። ሕጂ ኣብ ቀረባ ግዜ ግን ደሓን ዝዓግበሉ ስራሕ ረኺበ ጽቡቕ ዝኾነ ስራሕ ሒዘ ክመጽእ ተስፋ እገብር። ዋው፣ ዝፈትወክን ህብብትን፣ ኣብ ኩሉ ኣቲኺ ኩሉ ዘጸብቐልኪ ፉርቲ ምቅርቲ፣ ብጣዕሚ እየ ዘድንቐክን ዝፈትወክን። ብፍላይ ጥዑም ድምጽኺ ደስ ኢኺ ትብልኒ። ናብ ሕቶይ ክኣቱ። ቴንክ ዩ፣ ቴንክ ዩ፣ መጀመርያ ብጣዕሚ ቴንክ ዩ፣ የቐንየለይ። ናብ ሕቶይ ክኣቱ። ብሌን ዓይነይ ትብል ስራሕኪ ኣብ ፊልም ስምዒትካ ኣዝያ ትቕስቅስ። እዚ ኩሉ ክእለት ካበይ እዩ መጺኡ? ምስ ሰባት ቅርበትኪ ከምዚ ንዓይ ኮይኑ ዝስምዓኒ ዝረኣየኒ ሕውሲ ትመስሊ። ከመይ ኢኺ? ኣጆኺ ቀጽልዮ፣ ሓፍትኺ ብምዃነይ ኣዝየ ዝሕበን። ቴንክ ዩ ሰሰናውያን። ሓረጉ ሓረጉ። ቴንክ ዩ ሓረጉ ሓፍተይ። ኣነ እውን ንዓኺ ሓፍትኺ ብምዃነይ ኣዝየ ዝሕጎስ። ቴንክ ዩ። ብሌነይ ትብል ፊልም፣ መጀመርያ ስለ ትፈቲኽያ ከምዚ ኢልኪ ናታ ስምዒት ክትገልጽለይ ብምኽኣልኪ ደጊመ የመስግነኪ። ቴንክ ዩ። እቲ ክእለት ማዕረ ክንድኡ ካበይ መጺኡ ትብል ሕቶ ግን እንድዒ እቲ ድሌት ዶ ክኸውን ይኽእል እዩ። ልዕሊ ኩሉ ከኣ ጥበብ ከኣ ሓይሊ ናይ ኣምላኽ እዩ። ኣነ ዝብሎ ኩሉ ክእለትካ ገለ በቲ ኣምላኽ ዝሃበካ ሓይሊ እዩ። እቲ ክእለት ከኣ ብሓይሊ ኣምላኽ ክኸውን ይኽእል እዩ። ስለዚ ክቱር ድሌት ከኣ ክኸውን ይኽእል እዩ። ስለዚ ከምኡ ክትከውን ትኽእል እያ ሓረጉ ሓፍተይ። ቁሩብ እቲ ብቕዓት ከመይ ክትብሎስ ቁሩብ ክትሽገር ኢኻ፣ ግን ኩሉ ብሓይሊ ኣምላኽ እዩ። እዚ ንዓይ ኮይኑ ዝረኣየኒ ሕውስቲ ትመስሊ፣ ከመይ ኢኺ? ያ፣ እወ፣ ዓንተወይ ከማን መሊሰያ ነይረ። ሕውስቲ እየ ኣነ። ምስ ዝቐረብክዎ ሰብ ሕውስቲ እየ። እውይ ልበይ ረኺብኩምኒ። ፉርቲ ዓይኒ፣ እንቋዕ ብደሓን መጻእክና። ቴንክ ዩ፣ ቴንክ ዩ ሞር፣ ቴንክ ዩ። ቀዳመይቲ ሕቶ፣ ቀዳመይቲ ስራሕኪ ኣብ ፊልም እንታይ ትብል? ከመይ ረኺብክዮ እቲ ዝተዋህበኪ ገጸ ባህሪ? ካልኣይቲ ሕቶ፣ ዓርኪ ኣለኪ ዶ ወይ ሓዳር? ንዓኺ ዝወስድ እኮ ዋው ዕድለኛ እዩ። ኣብ ኩሉ እንተኣተወት ኩሉ ዘጸብቐላ ከማኺ ዓይነት ስነ ጥበበኛ ኣይረኣኹን። ሶ ዕድመን ጥዕናን ይሃብኪ። ላቭ ዩ ጓል ኤረይ ሽኮር። ኣሮን ኣሬ። ቴንክ ዩ ኣሬ ሓወይ፣ ብጣዕሚ እየ ዘመስግነካ። ቴንክ ዩ ሞር ማለት እዩ። ቀዳመይቲ ሕቶ ክጅምር እየ ናይ ኣሬ። ቀዳመይቲ ስራሕኪ ኣብ ፊልም እንታይ ትብል ነይራ? ዓንተወይ እኮ ሕሊፍ ኢለያ ነይረ። በድለኒ ትብል ፊልም እየ ቀዳመይቲ ሰሪሐ። ከመይ ከ ረኺብክዮ እቲ ዝተዋህበኪ ገጸ ባህሪ? እቲ ሽዑ ዝተዋህበኒ ገጸ ባህሪ ኸኣ ብጣዕሚ እየ ዝፈትዋ እዛ ካራክተር። እንታይ እያ ነይራ? ከምዚ ኣፍቃሪት እያ። ኣፍቃሪት ከላስ ትብደል ኣፍቃሪት። ንሓደ ተፍቅሮ በዓል ሓዳር ኮይኑ ትጸንሕ። ንሳ ግን በዓል ሓዳር ምዃኑ ኣይትፈልጥን እያ። ሞር ስለ ዘፍቀረቶ ግን በዓል ሓዳር ኮይኑ ምስ ጸንሐ ክጸልኣካ፣ ኣበርካ ርእየ ክርሕቐካስ በጃኻ እባ በድለኒ ገለ እያ ትብሎ። ደስ ትብለኒ እያ። ኣፍቃሪት ኮንካ ምስራሕ ከኣ ክፈቱ ማለት እዩ። ዓርኪ ኣለኪ ዶ ወይ ሓዳር? ኦኬ። ዓርኪ የብለይን። ሓዳር ከኣ የብለይን። ንዓኺ ዝወስድ እኮ ዋው ዕድለኛ ይብለኒ ኣሎ። ቴንክ ዩ ኣሪ ሓወይ። ቴንክ ዩ፣ ቴንክ ዩ። ፉርቲ ኣስሊ ሕማቕ ዘይወጻ፣ ግሩም ቅርጻ ኣውሊዐ መወጻ፣ ጓል ኤረይ ጻዕዳ ኣስናና። ቴንክ ዩ፣ ቴንክ ዩ። ገለ ዶ ክብል በል እስኪ ንዓናይ። መደባትኪ ብጣዕሚ ዝከታተሎ፣ ቀጽልዮ ጀኺ ፉርቲ ሽኮር። ናብ ሕቶይ ክኣቱ ብለኒ ኣሎ። ደጊመ እየ ዘመስግን። ቴንክ ዩ። ቀዳመይቲ፣ ህይወት ንዓኺ እንታይ እያ? ካልኣይቲ፣ ኣብ ህይወትኪ ዝተሓጎስክላን ዝሓዘንክላን ግዜ? ሕቶይ ክትምልስለይ ብትሕትና ይሓትት። ተስፉ ወልደ ገብርኤል። ቴንክ ዩ ተስፉ ሓወይ። ዋይ፣ ህይወት ንዓኺ እንታይ እያ? ከባድ ሕቶ እያ። ማለትሲ፣ ህይወት ምንባር ንዓኺ እንታይ ማለት እዩ ከም ዝመስለኒ? ኩሉ ግዜ ኣብ ህይወት፣ ኣብ ኩሉ ማለት እዩ። ህይወት ማለትሲ ብዙሕ ዋጋ ትሓትት፣ ብዙሕ ገልጠምጠም፣ ብዙሕ ሃልኪ ገለ ትሓትት እያ ህይወት ንኽትነብር ማለት እዩ። ምስኡ ከዓ ሓጎስ ኣሎ፣ ሓዘን ኣሎ፣ ጎኒ ጎኒ ማለት እዩ። ስለዚ ብሕፅር ዝበለ ክገልፀልካ ክፍትን እየ ናይ ህይወት ንዓይ እንታይ እያ ህይወት። ህይወት ንዓይ ኩሉ ግዜ መጻኢኻ ኣብ ቅድሚኻ ከሎ ኣይትርእዮን ኢኻ። መጻኢ እንታይ ክሳብ ዘይፈለጥክዎ ግን፣ ብናተይ ህይወት ንዓይ እቲ ኣብ ርእሰይ ዝሓስቦ ክኾኖ ክበጽሖ ዝደሊ ነገራት፣ ቀጻሊ ህይወተይ ክኾኖ ዝደሊ፣ ብራእይ እንዳቋመትኩ ማለት እዩ። ክበጽሖ ዝደሊ ነገራት፣ ክኾኖ ዝደሊ ነገራት ብራእይ እንዳቋመትኩ፣ ብተስፋ ዝጓዓዝ ዘላ መንገዲ እያ ንዓይ ህይወት። ብሕጽር ዝበለ ክመልሰልካ። ካልኣይቲ ሕቶ ናይ ተስፉ፣ ኣብ ህይወትኪ ዝተሓጎስክላን ዝሓረቅክላን ግዜ ይብለኒ ኣሎ። ዋይ። ያ፣ ሶሪ። ፍሉይ ዝዝክሮ የብለይን። ዝተሓጎስኩሉ ወላ እውን ዝሓረቅኩሉ ኣጋጣሚ እዚ ኢለ ክዝክሮ ይክእልኒ። ኣብ ህይወትካ ሓንሳእ ትሕጎስ ትጸንሕ፣ ሓንሳእ ትሓርቅ ትጸንሕ፣ ገለ ብፍሉይ ዝዝክራስ የብለይን። ሰላም ሰላም ፎርቲ ሽኮር፣ ኣብ ኩሉ ትገብርዮ ንጥፈታት ኣዝየ ዕጉብ። ቴንክ ዩ፣ ቴንክ ዩ፣ የቐንየለይ። ኣብዚ ዘለኪ ሞያ ማዕረ ክንደይ ፍትወት ወይ እውን ድሌት እዩ ዘለኪ? ክተማዕብልዮ ኸ እንታይ ጻዕሪ ትገብሪ? ንሞያኺ ዶ ንሰብኣይኪ ቀዳምነት ምሃብኪ? ኣብ ወጥሪ ዝኣትኽሉ ህሞት። ካብ ምሕረተኣብ ኢዮብ፣ ሆላንድ። ጥቐስያ እዛ ስመይ፣ ኣዝየ ዝፈትወኪ ኢለኒ ኣሎ። ቴንክ ዩ ምሕረተኣብ ሓወይ፣ ቴንክ ዩ። እሺ፣ ቀዳመይቲ ሕቶ፣ ኣብ ዘለኪ ሞያ ማዕረ ክንደይ ፍትወት ወይ እውን ድሌት እዩ ዘለኪ? ኣብ ሞያይ መጀመርያ ብጣዕሚ ድሌት እዩ ነይርኒ፣ ክቱር ድሌት ነይርኒ። ሶ ምስ ኣተኽዎ ከዓ ብጣዕሚ ዝፈትዎ ሞያ እዩ ማለት እዩ። ክልቲኡ ኣለኒ፣ ድሌት ኣለኒ፣ ፍትወት ከዓ ኣለኒ ማለት እዩ። ክተማዕብልዮ ኸ እንታይ ጻዕሪ ትገብሪ? ኣዋ፣ ብትኽክል። ከማዕብሎ ከዓ ከምዚ ዓንተይ ከማን ትንክፍ ኣቢለ ነይረ። ንኸማዕብሎ፣ ኣብ ናይ ትምህርቲ መደብ ኣለኹ ሕጂ። ብዕምቆት ነቲ ስራሕ፣ ነቲ ናይ ኣርት ጥበብ ንኽፈልጦ ኣብ ትምህርቲ ኣለኹ። ኣብ ቀረባ ግዜ፣ ብትምህርቲ ከማዕብሎ እየ ነዚ ሒዘዮ ዘለኹ ሞያ። ሳልሰይቲ፣ ንሞያኺ ዶ ንሰብኣይኪ ቀዳምነት ምሃብኪ ኣብ ወጥሪ ዝኣትኽሉ ህሞት? ምሕረተኣብ ሓወይ፣ ሕጂ ኸኣ ወጥሪ ተእትወኒ ዘለኻ። ንሞያኺ ዶ ንሰብኣይኪ? እዋይ፣ ሞያኻ ማለት ሞያኻ እዩ። ትፈትዎ ገለ ተኽብሮ ስራሕካ እዩ። ሰብኣይካ ኸኣ ብትኽክል፣ ሰብኣይካ ማለት ከኣ ንስኻ ማለት እዩ። ስለዚ ንሰብኣይኪ ዶ ወላ ንሞያኺ ቀዳምነት ምሃብኪ ትብል ሕቶ ክስታይ ዘይንገብር ምሕረተኣብ ሓወይ። ኣይተመርዓኹን እንድየ ዘለኹ። ምስ ተመርዓኹ እዛ ሕቶ ፕሮሚስ ክምልሰልካ እየ ሽዑ። ሕጂሲ ስለ ሰብኣይ ዘይብለይ። ምስ ተመርዓኹ ግን ብትኽክል ክምልሰልካ እየ ምሕረተኣብ ሓወይ። ስለዚ ቴንክ ዩ ሞር ማለት እዩ። ክቕጽል እየ ቀሪብለይ ዘሎ ሕቶ። ዕድመን ጥዕናን ይሃብኪ ፎርቲ ሽኮር። ሕቶይ ድማ ኣሜን። ቴንክ ዩ። ሕቶይ ድማ ካብዚ ኩሉ ሰብ ዝፈልጦ ካልእ ተውህቦ ኣለኪ። ተጻዋቲት ኩዕሶ እግሪ ኣብ ሜስ ምክልኻል ንፍዕቲ ተጻዋቲት ኔርኪ። ገዲፍክዮ ዶ ወላ ኣለኺ? ሃገራዊት ጋንታ ተትጽውዓኪ እንታይ ምገበርኪ? እወ፣ ሓቅኻ ኢኻ። ተጻዋቲት ኩዕሶ እየ ነይረ። ኣብዚ ቀረባ ዓመታት እየ ኩዕሶ ኣቋሪጸዮ። ሕጂ ኩዕሶ የለኹን። ኣብ ናይ ስፖርት ዓለም ወፂአ ኣለኹ፣ ናይ ኩዕሶ ማለት እዩ የለኹን። ሃገራዊት ጋንታ ተጽውዓኪ ከ እንታይ ምገበርኪ? ገዲፈ የለኹን። ስለዚ ናብተን ዘለዋ ዳሕሸኩም በልኳ። ግን፣ ኩዕሶ ገዲፈ ማለት ብጣዕሚ ዝከታተል ክሳብ ሕጂ ማለት እዩ። ብጣዕሚ እየ ዝፈቱ፣ ናይ ስፖርት ብጣዕሚ እየ ዝፈቱ። ግን ዕልልቲ ደጋፊት እየ ስቲል ናው። ስታዲየም ኣትየ ኣጣቂዐ ዝውዕል ምሉእ መዓልቲ። ከመይ ከመይ ተከናውንዮ ንኹሉ ይብለኒ ኣሎ። እወ፣ ከምቲ ዓንቶይ ዝበልክዎ እዩ። ብሓይሊ ኣምላኽ እቲ ሂብካ ዘሎ ሞያ ብሓይሉ ማለት እዩ፣ ብናይ ፈጣሪ ሓይሊ ይከናወነለይ ባዕሉ፣ በቃ እቲ ድሌት ስለ ዘሎ። ቀጺለ፣ መጀመርያ ኣብ ትሕቲ ፈጣሪ ነቶም ንዓኺ ዝወለዱ ስድራ ከየመስገንክዎም ክሓልፍ ኣይደልን እየ። ኦ፣ ቴንክ ዩ፣ ቴንክ ዩ፣ የቐንየለይ። ንዓኺ ድማ ብቐንዱ ቴንክ ዩ። ቀጺለ፣ ንስኺ ብኹልንትናኺ ካብተን ዝብህገን ደቂ ኣንስትዮ ኢኺ። ልዕሊ ኩሉ ድማ ኣቀራርባኽን ስራሕክን ፍሽኽታኽን መዳርግቲ ኣልቦ ዘይርከቦ ሰለማዊ ውቅያኖስ እዩ። ቴንክ ዩ ሞር፣ ቴንክ ዩ። ንስኺ ንኹሉ ጉዳያት ኮሜዲታት ሃገርና መቐረት እትህብዮ ሉል ኢኺ። የቐንየለይ ሞር በቃ። ቀጺለ፣ ዓርኪ ኣለኪ ዶ? ኖ እንተኾይኑ ንወጻኢ ዘሎ ሰብ ክትምርዓዊ ከ ትሓስቢ ዶ? ዓርኪ እኮ ዓንቶይ ተዛሪበያ ነይረ፣ ዓርኪ የብለይን። ኖ እንተኾይኑ ኸዓ ንወጻኢ ሃገር ዘሎ ሰብ ክትምርዓዊ ከ ትሓስቢ ዶ? ጸገም ዘለዎ ኣይኮነን። ልዕሊ ኩሉ እንታይ እቲ ሕቶ? ፍቕሪ እዩ ወሳኒ። ኣነ ዝኣምነሉ ፍቕሪ እዩ። ፍቕሪ እንተሃልዩ መን እዩ ኣበይ ብዘይገድስ። ንዓይ ዘገድሰኒ ብልቢ ዘፍቅሮን ዘፍቅረንን ክኸውን ኣለዎ። ልዕሊ ኩሉ ኸዓ ወጻኢ ሃገር ሃልዩ ውሽጢ ሃገር ሃልዩ ኣይኮነን እቲ ሕቶ። ኣብቲ ኣምላኽ ዝወድኣልካ። እቲ ናተይ ዝብሎ ሰብ ኣብ ወጻኢ ሃገር ተሃልዩ ኣብኡ ከይደ ክምርዖ እየ። ኣብዚ እንተሃልዩ ኸዓ ኣብዚ ኮይነ ክምርዖ እየ ማለት እዩ። ከም ዝወድኣልካ ፈጣሪ። ብመጀመርታ ሰላም ኣምላኽ ምሳኺ ይኹን። ኣሜን። ምስ ኩላትና። ሙርቲ ሓንቲ ካብተን ንፉዓት ተዋሳእቲ ሃገርና ኢኺ። ቴንክ ዩ፣ ቴንክ ዩ። ቀጽሊ ኣጆኺ። ቀጺለ ናብ ሕቶይ ክኣቱ። ኣብ ሃይማኖትኪ እንታይ እዩ? ኣብ ሃይማኖትኪ ዘለኪ ኣፍልጦኸ ከመይ ይመስል? ሓንቲ ካብ መጽሓፍ ቅዱስ ትፈትውያ ጥቕሲ፣ ብኸመይከ ብፍሉይ ትፈትውያ? ሃብቶም። ቴንክ ዩ ሃብቶም ሓወይ። ሃይማኖትኪ እንታይ ትብል ሕቶ? ሃይማኖተይ ኣነ ኦርቶዶክስ ተዋህዶ እየ። ኣብ ሃይማኖትኪ ዘለኪ ኣፍልጦኸ ከመይ ይመስል? ወላ ደኣ ብዕምቀት ኣይፍለጦ ከይሕሱ፣ ወላ ደኣ ብዕምቀት ኣይፍለጦ እምበር፣ ዓቕሚ ነብሰይ ግን ፈልጦ እየ። ዓቕሚ ነብሰይ ዝፈልጥ እየ፣ እቲ ናይ ሃይማኖት ናይ ኦርቶዶክስ ተዋህዶ። ሓንቲ ካብ መጽሓፍ ቅዱስ ትፈትውያ ጥቕሲ፣ ብኸመይከ ብፍሉይ ትፈትውያ ይብለኒ ኣሎ። ዝፈትዋ ጥቕሲ መጽሓፍ ቅዱስ ብምሉእ ጥቕስታት ነናቱ ትርጉም ነናቱ ጽባቐ እዩ ዘለዎ መጽሓፍ ቅዱስ። ከምዚ ክትብል ደስታ እዩ። ግን ድፈትዋ ደስ ትብለኒ ንዓይ ኣብ ትንቢት ኤርምያስ ምዕራፍ 29 ፍቕዲ 11 ኣላ ዝፈትዋ ጥቕሲ። እታ ጥቕሲ ኸኣ ኣነ ዝሓስበልኩም ዘለኹ ሓሳብ እፈልጦ እየ፣ መፈጸምታን ተስፋን ክህበኩምሲ ነገር ደሓን እምበር ናይ ክፉእ ኣይኮነን ይብል እግዚኣብሄር ይብለና። ብጣዕሚ እየ ዝፈትዋ እታ ጥቕሲ። ብኸመይ ትፈትውያ ትብል ሕቶ ኸኣ፣ ኩሉ ግዜ ብፍላይ ኣብ ሕማቕ ዘጋጥመና ነገራት፣ በቲ ዘጋጠመና ነገራት ንጉሂ፣ ንሓርቕ፣ ንነብዕ፣ ገለገለ ኢና ማለት እዩ። ኣምላኽ ግን ነቲ ዘጋጠመና ሕማቕ ነገራት ንሰናይና እዩ ዝቕይሮ። ንሕና ኢና ከምዚ ሕማቕ ኣጋጢምና ከምዚ ኢልና ንጉሂ እምበር፣ ካብቲ ነገር እቲሲ ስለ ዘየድልየና እዩ ኣምላኽ ኣልዩና። ክኣልየና ከሎ ኸኣ ካልእ ሰናይ ነገር ስለ ዝቐረበልና እዩ። ስለዚ እዛ ብፍሉይ ዝፈትዋ እዛ ጥቕሲ፣ ነቲ ዘጋጥመና ሕማቕ ነገራት እግዚኣብሔር ኣምላኽ ንጽቡቕና ወይ ንሰናይና ስለ ዝቕይሮ እዩ። ስለዚ ኩሉ ግዜ ብዘጋጥመና ሕማቕ ነገራት ክንጭነቕ፣ ክንጉሂ፣ ክንሓርቕ የብልናን። ኣምላኽ ዝቐረበልና ናቱ ሰናይ ነገር ስለ ዘለዎ። ብፍሉይ ዝፈትዋ እታ ጥቕሲ ደጊመ ከም ዝበልካ፣ ኣነ ዝሓስበልኩም ዘለኹ ሓሳብ እፈልጦ እየ። መፈጸምታን ተስፋን ክህበኩምሲ ነገር ደሓን እምበር ናይ ክፉእ ኣይኮነን። ሶ እቲ ዝሓስበልና ሓሳባት እግዚኣብሔር ይፈልጦ እዩ እሞ ብዘጋጥመና ነገራት ክንጉሂ የብልናን። ስለዚ ናይ እግዚኣብሔር ኩሉ ነገር ከኣ ንሰናይና እዩ። ሶ ቴንክ ዩ፣ ተመሊሳ ትከውን ተስፋ እገብር። እንቋዕ ብደሓን መጻኺ ፉርቲ ሽኮር፣ ኣብ ህይወትኪ ዕድመን ጥዕናን፣ ኣብ ስራሕኪ ከኣ ዓወትን ኣሳልጦን ይምነየልኪ። ኣሜን ኣሜን፣ ንኹላትና። ቴንክ ዩ። ቀዳመይቲ ሕቶ፣ ስነ ጥበብ ስልጠና ወሲድክሉ ዲኺ ወይስ ብደይ ኮርስ ኢኺ ጀሚርኪ? ናይ መጀመርያ ስራሕኪ እንታይ ትብል ነይራ? ኣበይ ኣብኣኸ ከመይ ሰሪሐ ትብሊ? ሕጂ ከመይ ትርእያ? ካብ ስነ ጥበብ ወጻኢ ኸ ካልእ ንጥፈት ኣለኪ ዶ? ካልእ ስራሓት ኣለኪ ዶ? ሮቢ። ኦኬ ሮቢ ሓወይ፣ ገሊኡ እኳ ዓንተወይ መሊሰዮ ነይረ። ገለ ገለ ዘይተመለሳ ዘለዋ ግን ክምልሰን እየ። ስነ ጥበብ ስልጠና ወሲድኪ ዲኺ ወይስ ብደይ ኮርስ ኢኺ ጀሚርክዮ? ዓንተወይ ኢለ ነይረ። ክጅምር ከለኹ ብትምህርቲ እየ ጀሚረዮ፣ ግን ቤዚክ ነገር እምበር ከምዚ ውሽጢ ኣትየ ኣይኮንኩን ጀሚረዮ። ከምቲ ዓንተወይ ዝበልክዎ ግን ሕጂ ንኽቕጽሎ ወይ እውን ብዕምቆት ንኽፈልጦ ኣብ ናይ ትምህርቲ መደብ ኣለኹ። ኣብ ቀረባ ግዜ እውን ክጅምር ወዲኤ ኣለኹ ማለት እዩ። ናይ መጀመርያ ስራሕትኪ እንታይ ትብል ነይራ? ኣብኣ ኸ ከመይ ሰሪሐ ትብሊ? ናይ መጀመርያ ስርሐይ ከምቲ ዓንተወይ ዝበልክዎ በድለን ትብል ፊልም እያ። ሽዑ ኸዓ ምስ ናይ መጀመርያ ነበረ፣ ብዙሕ ተመክሮ ክጎድለካ ክእል እዩ፣ ብዙሕ ኣፍልጦ የለን። ከመይ ተዋሲኣ እኮ ዝያዳ ተዓዘብትና ተትነግሩኒ እዩ ደስ ጽቡቕ ነይሩ። ግን ደሓን ተላቢሰያ ክብል ይኽእል እየ። ሕጂ ኸ ከመይ ትርእያ? ሕጂ ክሪኣ ከለኹ ከኣ ይፈትዋ እየ፣ ደስ ትብለኒ እታ ፊልም። ከምቲ ዝበልኩኻ ናታ ፍረ ሓሳብ ብጣዕሚ እዩ ጽቡቕ። ካብ ስነ ጥበብ ወጻኢ ኸ ካልእ ንጥፈታት ኣለኪ ዶ? ካብ ስነ ጥበብ ወጻኢ ካልእ ንጥፈታት የብለይን። እስካብ ሕጂ ኣብ ናይ ስነ ጥበብ እየ ዘለኹ። ጎኒ ጎኒ ዝሰርሖ ካልእ የብለይን። ሶ ተመሊሱ ክኸውን ተስፋ እገብር ሮቢ። ፉርቱን ፍሩታን ማዕረ እየ ዝፈትወን። ቴንክ ዩ። ማዕረ ክንደይ ከም ዝፈትወኪ ከእምነኪ ተኾይነ፣ ክንድታ ንስኺ ንነብስኺ ትፈትውያ ይፈትወኪ። ኦ፣ የቐንየለይ። ቴንክ ዩ። ቀጺለ ብፍሉይ ምስ መን ተዝሰርሕ ትብሊ? ወይ ምስ መን ከይሰራሕኩ ኣብሊጣትኒ ትብሊ? ዳንኤል የማነ። ቴንክ ዩ ዳና ሓወይ። ብፍሉይ ምስ መን ተዝሰርሕ ትብሊ ሕቶ? ምስ ብምሉኦም ስነ ጥበበኛታት ሃገርና፣ ምስ ኩሎም እየ ክሰርሕ ዝደሊ። ደስ ዝብለኒ ብፍሉይ ግን ምስ ገዳይም ስነ ጥበባውያን ሃገርና ምስራሕ ብጣዕሚ እየ ዝፈቱ፣ ብጣዕሚ እየ ዝፈትዎም ገዳይም ስነ ጥበባውያን ሃገርና። ደስ ዝብለኒ ክሰርሕ ከለኹ ምስኦም። መን ከይሰራሕኩ ኣምሊጣትኒ ትብሊ? ከይሰራሕኩ ዘምለጠትኒ ተዋሳኢት ከኣ መረብ እስቲፋኖስ። ንፈትዋ ዓባይ ኣርቲስት ናይ ሃገርና መረብ እስቲፋኖስ። ምስኣ ከይሰራሕኩ ኣምሊጣትኒ። ኣጋጣሚ ኣብቲ ንጅምረሉ ዝነበርኩ ሰዓት እያ መረብ ንስደት ከይዳ። ሶ ከይሰራሕኩ ዘምለጠትኒ ተዋሳኢት ንዓይ መረብ እስቲፋኖስ እያ። ተስፋ እገብር ከኣ ሓደ መዓልቲ ምስ መረብ ተራኺብና ሓንቲ ስራሕ ክንሰርሕ። እሞ ሕቶይ ኣብዚ ወዲኤ ኣለኹ። ክቡራት ተዓዘብትና፣ በቲ ዝገበርኩምለይ ሕቶታት ዘቕረብኩልኩም መልሲ ዓጊብኩም ክትኮኑ ተስፋ እገብር። ኣብ ቀጻሊ እውን ትደልይዎ ሕቶ ክትቅርቡ ይከኣል እዩ። ስለቲ ተገዲስኩም ሕቶ ዘቕረብኩምለይ ደጊመ ደጋጊመ እየ ዘመስግነኩም። ቴንክ ዩ። ቻው።